اوكي ازي لو ما انتي انا دريكم كما يجيركم اب اربيس فورمنين زلو عدلات ناي سراح تقوموا مالتي نعملت حجين تدارينا يا اب اربيس فورمنين استوسن ناي موياتات ني اب اربيس فورمنين كم دليت سراح سوص الله مالتي حجي قال خاون تدارينا ابزي اخريكم انت حتكونوا وردينا ابزن تداريهم بوزح مرجعات አሉ በስተحدي ናብነት አርቤስ ሎስ ሄት ኤክስትራ ስቶድ ከም ዝጌርካ ስራሕ ትረክብ ሰው ኢንተርቪው ሴቭ አንሶክ ኢንተርቪው ከም ይጌርካ ተቀረብ ገለማንት ኣብዚ አንትራአችሁም ኣብዚ ኦት ቢልዲንግ ትብለላ ኦት ቢልዲንግ ኦክ ስቱዲዮ ትብለላ በአንትራአጠዊኩም and then ኣብዚ ምርጫ ክመጽልኩም እዩ ማለት እዩ ኣብዚ ሕጂ እዚ ኣብዚ አትሪዋርድ ለኩም ኣብዚ ትሕተ አርቤስ ማርካንስ ኦት ቢልዲንግ ትብለላ ኣብ አንትራአጠዊኩም ኣብትስኹም ዘለኹም ቦታ ናይ ሞያታት ናይ ዝወጽ ዕድላት ትርክቶ ናንት ሕጂ ሂታ አርቤስ ማርክናስ ኦት ቢልዲንግ ትብለላ ኣብ አንትራአጠዊቀ ኣብዛ ኣነ ዝቕመጠሉ ዘለኹም ተራ ስቶክሆልም ንኣብነት ተራ ጌርዮ ስቶክሆልም እንተዳ ኣብዚ ኣመሪፀ ትሪወልኹም ሰርች ምስ ገበርክዎ ኣብ ስቶክሆልም ዘሎ 64 ናይ ትምህርቲ ዕድል ይህብለው ማለት ናምት ሕጂ ላስት ቢል ኣብዚ ሕጂ ይህብለው ቶም ናይ ሸርኩርት ናይ ቢል ኣለኩም ላስት ቢል ክትመሃሩ ትቆሊኹም ማለት እዩ ናይ 35 ሰዓት ከመይርካ ላስት ቢል ትመሃር ማለት እዩ ኣብዚ ናይ ቪዲዮ ፕሮዳክሽን ወይ ከዓ ናይ ምስኣል ትምህርታት ኣሎ ኣብ ስቶክሆልም ተቀመጡ ዝዕድላት ተኸፍትሎ ማለት እዩ ገሊኡ ከዓ ቴክንስ ፕሮ ክትመሃር ትረኺንካ ከምዚ ናይ ነዞም ናይ ጽሙማት ማለት እዩ ካዞም ጽሙማን ማለት እዩ ኣብዚ ከዓ ናይ ሃንድል ወይ ከዓ ናይ ሸቐጥ ክትመሃር ትረኺንካ ኣብዚ ንህለ ዝሕጂ ሓደ ካብኡ ካብቲ ዕድላት እዩ ማለት እዩ ስለዚ ተስፋ ገብር ኣብዚ ኣቲኹም ኣፍትስኹም ተቀመጡሉ ዘለኹም ቦታታት እንዳኣትኹም ገለ ትምህርታት ክትወስዱ ማለት እዩ ይغنيلي مسخم توماس ينيره ናይ ክልተ ደቂቅ ትምህርቲ